يمسيهم حدا مسيهم أو كبيكلمهم سلام يلشي أملا خمس قلنا سلام عبايسة تتأفين هو بيزي بقشتات قلقانيني هو ويتأفي إيه قرما كنت مالتها ماليشاسي مشيت أنتوي سمعكم نيرة أجي توم دبة أوموسي منين يخم تبلو سأرى هزبي يخوم زبل زربانيرو انتاي مرخيبنا دقاتم كنبل هزبنا نتساقي تمكن بلاي كألنا نسو بوئنا منين تبلناس يتعملنا يتوم كالوت منين سلزي بلويتي سأقمنات إذنا وحزلو نحنا منين نبل سبد مانتي عماد إسرعات دقفو دحراي دما يورا زيولنا تنورا زايوم قري مني انتاي كبل ملالهو انت تقبروا تخلوا سخمسي كم يخم بتحجزوا تخلوا عداتي خمسي زخن قبرينا كتبلوا أي سمعكم ني مين كتبلوا راح يسمع نزبل زربا خملس دلي أبكل تشيح عامة مرت أبتي دحرتنا يدوب كينات تكينات دو مسبلة يعني عملت كاب عد إنجليز حدا زفلتو مهور سب أب إيرتراني كيدو عباي سيبل محبر كفيتو حابن تبهات مالبات سامعهم تخونو تحابن بزعبان أي محبراون كتاباوي كونتات ناي هزبنا نم محياش ترينينج نمها بزح نجاري نايدك انستيو ناي سنكولان بزح نجار بزح بروجرام زنبرا عباي NGO I think نمجمع رجزينا إيرترا NGO تتخيل نيرا دايما قستاوي محبر مالتي political زي كونت non political بزح صبغ صريحة بزح نجار بزح معبالتات نيرو أما جرشتها كل تشحن حموشن كم تي كلكم هالبات تذكروا وزنبركم سبيك محبرات يهون ولا كلن تن قسا محبرات ناي وشتي ناي دقه ريجستر كخونا لوني لهم بقى حقي امصيوم بتحقي كسرح زي كاليو فيفرابل زي كونه حبن كم تعصو تغيرو نبرتا كل وري سمو ولاتي زمسرتون كسدد نحال غزي تجددو زخلو أبكتشن شدشتن كمو ناي construction company بمولا نتناي هنسا محبرات تعاتين لايسنسن توسيدو ببزحتهم كونتراكترن انجينيراتن كندي تأثيرهم ستيل تأثرون لو جيتي سرعات زي نفلتو سرعات دي زلو خوينو افتي إيرترا ويسي ستهم كم إلهم متأم درج الدرويو أفلتو زي بلهم نحن أبدأ يقولنا نكتاتلو نمزقبو سلازخونا انتا يقبر تي نهزب زحاسي نقر زبالو خلو كتاتلو إنا سلازسي إذا خلو ندابلو تم كم بويلهم زعقر قرو نمتأم بإرترا خيدو ما أخنبرو زي مرسو مسدقهم مسدرهم زي كدودما يقرمن له سلازي زي تفتن يكونن كله إيرتراوي أنا كبعد إنجليز بزوحات مهراتن بزوحات كوفرو جنزب زلبرم زعتو يفلت كلهم كرتتيلهم تواريدهم تبيلهم استملسوا قاليهم استأثروا تأثيرهم ما أثرتهم وديهم زوجوا علو سلازي سرعات بإيرترا زلو زي سرعات أيكونن أمبر إيرتراوي هزبون هاجرون زفتو إيو أي محامقان نتا إيرتراسي مغيران نيرو دحار أبتي ناي political مثلا civil and political rights بحالالو كابودما socio-economic rights تي ناي civil and political يو ناي مرجع ناي ممرات ناي تي ديمقراسي ناي قلي تي ناي محبراون كتاباون مسلات قنا بإيرترا كله يتجاهيسو زلو أجيتي دوبزي بلو هاجروا قلقلوتنا بعلو كاب 9 4 تمسرته 3 عامات هبا قلقلوت زلو
ሓፃር ግዜ ተጣይሶም ትምስ ወድኡ ካብኡ 98 ምስተመለሱ ስጋ ሕጂ ኣብ ኣገልግሎት ኣለው ስለዚ እሱ ዓቢ ናይ ቁጠባዊ ቅልውላዊ ዝፈጥረልካ ትዝህቡኩም መሃያ ኣብኡ ዝነበርኩም ትፈልጥዎ ኢኹም ኣብኡ ዝነበሩ ይፈልጥዎ እዮም ንኽልተ መዓልቲ ከማን ከተምስሓካ ዘይትኽእል ኣብዚ ብናይ ደገ እንድሕር ገንቢትናዮ ማለት እዩ ስለዚ ናይ ጉዱድ ዕስክርና ኣሎ ኢኮኖሚ ብምልእቲ ስድራ ቤት እያ ትጠሚ ብኸመይ እዩ ክነብር ዝኽእል እቲ ህዝቢ ድሓር ሰብሲ ናይ ምስራሕ ናፅነት ዝበሃል ነገር ኣሎ ሰብ ሰሪሑ ንምንታይ ድዮም ኣብዚ ደገ ሚኒመም ዌጅ ዝገብሩ ሓደ ሰብሲ ካብ ተወሰነ ክፍሊት እንዳሕቲ ክረክብ የብሉን ምክንያቱም ከምብሮ ስለዘይክእል ስለዚ ኩሉ ተገሚቱ ሚኒመም ዌጅ ይገብሩ ዝተሓተ መሃያ ክኸፍል ዝኽእል ሓደ ኣስራሐይ ክንደዚ ኢሎም ይቕምጡ ኣብ ኤርትራ የለን በቃ ተስርዓት ዝኹሉ ዲጋታት ቋዓት ዲጋ ተሰሪሑ ተባሂሉ ይጀሃረለይ ኩለንተ ዲጋታት መጽናዕቲ ገይረት መዝገብክዎ ብጉልበት ሃገራዊ አገልግሎት ተሰሪሑ ብናፃ ጉልበት ስርዓት ወላ ሓንቲ ዘፍረዩ ነገር የለን ናፃ ጉልበት እንተዘይህሉ ሰርቫይቭ ክገብሩና ይክእልኒዩ ስለዚ እቲ መሰል ስራሕን ፍትሓዊ ደሞዝን ዝበሃል ነገር ኣብ ኤርትራ የለን ፖለቲካ ሞ ንግደፎ ንጎኒ ነቐምጦ መሰል ናይ ትምህርቲ ዝበሃል ነገር የለን መሰል ናይ ትምህርቲ ምርጫ ነይሩ ተዝኸውን 11 ክፍሊ ምስ ወድኡ ህፃውንቲ ናብ ናይ ሚሊተሪ ካምፖስ ኢልካ ይተዕልሞም ኒኻ እቶም ምስ በሉ 3 ወርሒ ይዕለሙ ድሓር ትምህርቲ ይጅምሩ ኣዋርሕ 6 ወርሒ ናይ ከውን ተማሂሮም 12 ክፍሊ ኤግዛም ይወስዱ ብድሕሪ ወታደራት እዮም ሶ ቻይልድ ሌበር ናይ ቆልዓ ዕስክርና ኣብ ኤርትራ ይዘሎ በሽሓት ስለዚ ሰብ ድላዩ ተመሪጹ ክምሃር ኣይፍቀደሉ ድላዩ ትምህርቲ ክመርጽ ኣይፍቀደሉ ስለዚ ምግሃስ ናይ መሰል ናይ ትምህርቲ ኣብ ኤርትራ ኣሎ መሰል ትምህርቲ እውን የለን እቲ ትምህርቲ ዝበሃል ሲ ክስኻ ንዓኻ ትደልዩ ትምህርቲ ትመርጾ ትምህርቲ የለን ኣብ ዘእተውኻ ተኣቱ ተሓንቲ ዩኒቨርሲቲ ኣብ ኤርትራ ተዓጽያላ ካብ 2006 ጀሚሩ እዚ ከምግሃስ ዘይኮነን ዳሕራይ ድማሲ እቲ ህይወትና ውንሲ ድኽነት እኮ ኮይኑ ከም ሰብሲ እኹል ደረጃ መነባብሮ ክህልዎ እኮ እዩ ዝግባእ ሰብ እንድሕር ሰሪሑ ስጋዕ ዘሎ ድሓን ምቾት ዘለዎ ናብራውን እኮ ክነብር ዝግብኦ ሃገር ብሃገራዊ ውሕዳት እዮም ቶም ሃብቲሞም ገንዘብ ዘለዎም ወይ ድማ ካብ ደገ ሓገዝ ረኺቦም ዝነብሩ እምበር ሙሉእ ሃገር ብምሉእ ሳብ ድኽነት እያ ተሸሚማ ዘላ ስለዚ እቲ መሰል እኹል ደረጃ መነባብሮ ንክህልወካ ድማ ተፈቒድልካ ሰሪሕካ ኢኻ ትህብትም ሰሪሕካ ኢኻ ህይወትካ ተመሓይሽ እዚ ግን የለን ብምሉእ እቲ መንእሰይ ወላ ስጋ 56 ዓመት ሲኡሱሩ እዩ ኣብታ ዓዲ ናይ ጥዕና መሰል ናይ ጥዕና ሕጂ የለን ሕክምና በኢኻ ትረኽቦ አንቶ ሓደ መንእሰይ ካብቶም ዝጀሃሩ ዝዕንድር ዝነበረሲ ኣነ እኮ ብሕክምና ይወፀ ይብል ዋ እሞታ ዝጀሃረላ ዓዲ ደኣ ሞ ሕክምና ንዑኸ ተሕክም ዘይትኽእል ድያ እቲ ክእሱስ ጋሕራይ ገንዘብ ሃልይዎስ ወፀ መቸስ ደገ ወፂ ኣይተሕክመካ ነያ እንድሕር ወፂኡ ብሕክምና ወፂኡ ትኻለኸኒ እቲ ገንዘብ ዘይብሉ እቲ ኣያ ዘይብሉ እቲ ዝሕግዞ ዘይብሉ ኤርትራዊ ብኸመይ ይሕከማሉ ኣና ይኖ ብዙሕ ሰብ ወላ ንኢትዮጵያ ወላ ንሱዳን ሕጂ ድማ ንዓዲ ህንዲ ንግብፂ እንዳኸደ ዝሕከም ዘሎ ሶታ ኤርትራ ትበሃል ዓዲ እቲ ውልቀ መላኽ ዘመሓድራ ዜጋታታ ክትሕክም ከማን ኣይትኽእልን እያ ዘሕዝን እኮ እዩ ወላ ኣብ ደገ ኮይንካሲ ናይ ካንሰር ማሽን ክንገዚእና ኢሎም የዋህልሉ ኣበይ ዓዲ ተራእዩ ደኣ ዜጋታት ማሽናት ገዚኦም ድሰዱ እቲ ስርዓት እንታይ እዩ ዝገብር ዝኩሉ ናይ ነፍሰን ዕደና ገንዘብ ኣበይ ከደ ንሕና ኣበይ ከም ዝኣትወ ከሲስናዮም ስለ ዝነበርና ብዙሕ መጽናዕቲ ጌርና ኣብ ራሽያ ናብ ቻይናን እዩ ገንዘብ ክፈል ነይሩ ህዝቢ ካብኡ ወላ ሓንቲ ወላ ኣብቲ ቢሻ ከባቢሲ ነቲ ህዝቢ ሓንቲ ክሊኒክ ከማን ኣይሰርሑሉን ወላ ሓንቲ ቤት ትምህርቲ ከማን ኣይነደቑሉን ኣብቲ ናይ ቦታቱ
مريتي ناي هاجراوي هابتكو أنت خنا جن كحساز بهالنا جرالو نتخباب دما قالت تقبر له أفت مريتتي عندهم تزقرمسي مقابرنا يبوتاتهم كوعيتهم يب كافت بوتا كوتو تغيرو እሱ ካለ ጊዜ ከናዕለለሉ ኢና ኣብቲ ንገብሮ ዝነበርና ስራሕ ስለዚ ሲ ወላ ሓንቲ ገዛውን ራይት ቱ ሃውሲንግ ገዛሲ ሓደ ሰብ ዓቕሚ እንተልይዎ መሬት እንት ገዚኡ ወይ ናይ ቦታት መሬት እንተልይዎ ገዛ ክሰርሕ ይግብኦ ኣብ ኤርትራ ገዛ ክትሰርሕ ይፍቀደልካ በዚ ዘሎ ሪስትሪክሽን ገዛኻ ከተሐድስ ኣይትኽእል ኣብቲ ናይ ፖለቲካ ገዲፍና እውን ተተዛሪብና ብዙሕ ጉዳይ እዩ ዘሎ እቶም ክድግፉሲ ትነት ስርዓት ወላ ይልገስ ከይበሉስ እዚ ይመሓይሽ ነቲ ህዝቢ ክብሉ ተገብአ እምበር መሰል መንበሪ ኣባይቲ የለ መሰል ጥዕና የለ መሰል እኹል ደረጃ መነባብሮ የለ መሰል ትምህርቲ የለ መሰል ስራሕን ፍትሓዊ መሃያ ትረኽበሉ ተጋሂሱ ጅሲ አይ ቲንክ እንታይ ምበልኩ ኣነ ኤርትራ ጉዳይ ብቐሊሉ ዝፍታሕ ኣይኮነን ፍታሕ ኣይኮነን ኣይትዛረቡ ትንበሉ ምንን ይኹም ትብሉ ንዝብሉ ድማ ኣይ ቲንክ እሳቶም እዮም ክሕተሙ ዝግብኦም እቲ ዝብልዎ ምክንያቱ ነቲ ህዝቢ ከነእውየሉ ኢና ከተእውይሉ ድማ ይግባእ ስለዘእወኹም እቲ ናትኩም ናይ ሕልና ጉዳይ እዩ ሕልና ዘለዎ ጥራሕ ድማ ህዝበይ ተወፅዕ ኢሉ ዝዛረብ እምበር ሕልና ኣልቦ ኣይነበሩ ኣይጠፍኡ እንዲያውም እቲ ንሕና ክንዛረብ ከለና የጨንቆም ይበቃ ስለዚ ጭነቁ እዮም ዝመፁ ዘለው ሰው ይጨነቁ ዋላ ይዕበዱ እሱ ናቶም ጉዳይ እንዲዩ ግን ስለ ህዝብኩም ኣይተእውዩን ዝብልኩም ኣይትስምዑ ክብራት ኣሕዋተይ ተእዊናሎም ጥራሒና ዓቅሎም ምፀበቦም ሓደ መዓልቲ ገለ ክትኮሲ እቶም ውሽጢ ዘለውን በቲ ኮይኑ በቲ ሳተላይት ድዩ ብኢንተርኔት ገይሮም ይሰምዕዎ ስለ ዘለው ሲ ኣትሊስት ተስፋ ይኾኖም ኣብ ሓደ እዋን እውን ገለ ለውጢ ክመፅእ ተኮይኑ ብደገ ደገፍ ከም ዘለዎም ምስ ፈለጡ እውን ገለ ክገብሩ ይኽእሉ እዮም ዝብል እምነት እዩ ዘለኒ ስለዚ ኣይትስምዕዎም እሳቶም እውን ኣብ ደገ ኮይኖም እዮም ደቆም ኣምሂሮም ኣዕብዮም ምቾት ዘለዎ ህይወት ዝነብሩ ዘለው ቀደም መኸዱ ነይሮም ኣይከዱን ሕጂ እዛ ገዛ ኣብዚ ክትዛረቡ ከለኹም ከማንሲ ዓቕሎም ዝፀቦም ስለ ዘሎ መፅኦም ኣብዚ ክዛረቡ ክዝልፉ ከሎ ክሰምዕ ከለኹ ይሓዝን በቲ ሓደ ሸነኽ ድማ እቶም ትዛረቡ ነቶም ሕልና ዘለኩም ድማ ከይድነቅኩም ክሓልፍ ኣይደሊነ ኣጅኹም መክትዎም ኢኹም እስኹም ኢኹም ሕልና ዘለኩም እስኹም ኢኹም ሓቂ ዘለኩም እምበር እሶም መፅኦም ሓቂ ከም ዘለዎም ኣብዚ ከጭበርብሩ ከለዉ ክንድምንታይ ሕልና ኣልቦ ምዃኖም ጥራሕ እዩ ዘርኢ ሓንቲ ተወሳኺት ሓበሬታ ካብቲ ሰማዕክዎ ክዛረብ ብዛዕባ ቻርተር ናይቲ ውድብን ብዛዕባ ትቅዋምን ዘሎ ፍልሊ ቅብኣሙ ተዛሪበ ነይረ ሕጂ እውን ክደግሞ እቲ ቻርተር ዝድግፍ ኣባል ናይቲ ፓርቲ ጥራሕ እንድሕር ኮይኑ እዩ ምክንያቱም እቲ ቻርተር ናይ ህግደፍ ሰነድ እምበር ናይ ህዝቢ ኤርትራ ሰነድ ኣይኮነን ሕጋውን ኣይኮነን ሕጋዊ ክስታይ ዝኣስረካ ነገር የለን ሌጋል ፍሬምወርክ የብሉን ስለዚ ኣብ 94 ባዕሎም ዘብፅዎ ቻርተር እዩ ዋላ ንዑን ስለ ኣይተግበርዎን እሱ ነቲ ህዝቢ ኣይከላኸለልን ንህዝቢ መሰል ዝከላኸለሉ እቲ ቅዋም እዩ ኣትሊስት እቲ ቅዋም ኣብቲ ዝነበረ ግዜ እቲ ባይቶ ስለ ዘፅደቆ ሕጋዊ ይኸውን ኣብ ዝኾነ ቦታ ኣብ ሕጊ ይኹን ኣብ ገለ ነቲ ኮንስቲቱሽን ጠቒስካ ብዛዕባ መሰልካ ክትሓትት ትኽእል እምበር ነቲ ቻርተር ኣይኮንካ እንትሓትት እቲ ቻርተር ንዓና መምርሒ ክኾነና ኢሎም ዘምፅእዎ እዩ ንዓና ዝምልከት እውን ኣይኮነን ስለዚ እቲ ቻርተር ድግፉ እየ ዝብል ኣባል ናይቲ ፓርቲ ወይ ነቲ ፓርቲ ዝድግፍ ጥራሕ ክኸውን ዘለዎ ሕጋዊ ሰነድ ኣይኮነን ዋላ ሓንቲ ነቲ ህዝቢ ዝከላኸል ሰነድ እውን ኣይኮነን ዋላ ኣይተግበር ደኣ እምበር ዝፀደቀ እዩ ብዓመፅ እዩ ዘይተተግበረ ምእንቲ ነቲ ውልቀ መላኺ ንዕኡ ክጥዕሞ ድላዩ ንክገብር ስለዚ እቲ ቅዋም እዩ ንሓላል እውን ክከላኸለልና ዝኽእል ክዕረ ክእል እንድዩ እቲ ቅዋም
ሪቫይዝድ ክኸውን ዘፍቅድ ቅዋሚ ኣብ መጨረሻ ብዙሕ ነገር ክውስኾ ይኽእል እዩ ጎዲሉ ዝተባሃለ ኣብኡ ተደጋጊሙ ስለ ድመፅእ ኣብኡ ትፍልል ክሕብር ደልየ በቃ አይ ቲንክ ዜን ክብል ኣትየ ደሪ ኣብቲ ክሳይካ ሓታ ክየልሱ ናይ ላስት ማለት እያ ሓንቲ ናይ መጥረሻ ኣብዚ እሱራት ብብዝሒ ተፈቲሖም ኣለዉ ካብዚ ናይ ትግራይ ሸነኽ ኣብ ኤርትራ ነበሩ መጀመርያቶም እሱራት ናይ ምንታይ እሱራት እዮም ኤልሱ ካልኣይ ንሶም መፍትሖም ብፍላይ ኣብዚ ሕጂ እዋን ሕማቕ ምህላው ከዓ ብዙሕ ኤርትራዊ ሕጂ እንታይ ክብል ሰሚዐ ዝገዛሲ እቶም ንሃናኽ ዘይፍትሑ ዝብል ሓሳብ መፅዩ ሕጂ ኣብኡ ከንታይ ርእይቶኺ ዘተሓዝ ከለዎም ድዩ definitely in fact لما أنت قرب سمعيو أول سيد كزارب أنت إزبل أسلم بأيز جرمني أنت إزبل سي أفتي عدت أبز قبر الوزنبرة أبتقرأي ولا حجون قبره له أتم ولدي تجارو سدرابيت دكنا تأثيره مالو ودكنا من كساس ورقتنا لو ومدو هاتوقتو كمتاتش ሕጂ ምስ በሉ ኣነ ድማ ነቶም ዝምልከቶም ኣካላት ነጊረ እቲ ናይ ምንቅስቓስ ወረቐት ክፍታሕ እቲ ፀገም ምስ በልኩ ግን ኖኖ ድሓን ኩሎም ፍታሕ ይኹን ተባሂሉ ዋላቶም ተኣሰሩ ወፅዮም ይብል ግርም ኣነ እቲ መእሰሪዮም ይብል ገሊኦም ናይ ፀጥታ ተጠርጢሮም ተታሓዝዮም ይብል ካልኦ ድማ ካልእ ናይ ወረቐት ፀገም ነይርዎም ይኸውን ወይ ኣብ ዓዲ ከይዶም ተመለሱ ኣብ ትግራይ ኣትዮም ተመሊሶም ዝመፁ 134 ምክንያት ይብሎ እታ ንዓይ ዘገደሰትኒ ግን እታ ናይ ፀጥታን ብድሕነትን ተጠርጢሮም ተኣሰሩ ነይሮም ይብል ኦኬ ግርም ስድሮኦም ስለ ዝሓተቱሎም ተፈቲሖም ኣለው እዚ ካልኣይ ግዜ እዩ ዝኸውን ዘሎ እዚ ፅምዶ ኢሎም ካብ ድጅምሩ ካልኣይ ግዜ ተጋሩ እሱራት ይፈትሕሎ ቅድሚ ሕጂ 86 እዮም ፈቲሖም ነይሮም ሕጂ ድማ 100 ገለን ሕጂ ልዕሊ 10,000 ኤርትራውያን ኣለውና ብደይ ፍርዲ ብደይ ክሲ ብጥርጣረ ስኢሎም ተኣሲሮም ኣለው ለናይ እምነት እሱራት ኣለውና ወላ ሓንቲ ገበን እውን ዘይብሎም ኩሎም ሕጂ ነቲ ፅምዶ ክብሉ እንድሕር ተጋሩ ፈትሕለው መጀመርያ ቅድሚ ናብቲ ፅምዶ ምእታዎም ሲ ምስ ህዝቦም እዮም ክፃመዱ ዝነበሮም ምስ ህዝቦም እዮም ሰላም ክገብሩ ምስ ጎረቤት ዓድታት ህዝብታት ሰላም ክገብሩ ስጋዕ ክንዲ ዝንድሕር ተሃንጢዮም ኣለው መጀመርያ ሰላም ከይገበሩ ምስ ህዝቦም ነቶም እሱራት ብግፍዒ ዓሲሮሞም ዘለው ከይፈትሑ እዚ ፅምዶ ዝብልዎ ዘለው ናይ ቅንዕና ኣይኮነኒ ነቲ ስልጣኖም ንኸድሕኑ ዝገብርዎ ዘለው ጥራሕ እዩ ባይ ኤኒ ኮስት ብዘይገድስ ንዓና ንቆምና ከም ዘለው እዩ ዘርእየካ ነቶም ወለዲ ኤርትራውያን ከም ዘይግደሱ ከም ዝንዕቁ እምበር ኣይ ናይ ወላዲኡ ከይበኸየ ከይሓዘነ ዝውዕል ኣብ ኤርትራ ደቁ ኣሲርካሉ ንዓመታት ክንደይ ንኣሽቱ መንእሰያት ቆልዑት ኣለው ኣቦታቶም ኣዴታቶም ተኣሲሮም ዘለው ብዓሰርናይ ደብሳይ ሕጂ ሲ 3 ደቃ ኣይረኣየቶም ሰቦ ክንደይ ዓመት ኮይኑ በዓል ኣስቴር ዮሃንስ ካብ ደገ ምስ ኣትው ተኣሲራ ደቃ ኣይረኣየቶምን ደቃ ኩሎም ተሰዲዶም ሕጂ ሲ እንታይ ሞ እዚ እንታይ ኢና ክንብሎ ፅምዶ እንታይ መን ምስ መን ዝፃመድ ዘሎ ስለምንታይ ከዩ ኖ ንሕና ክንድምታይ እቲ ዘሕዝን ዋላቶም ደገፍቲ ሕጂ ክሓፍሩ እኮ እዩ ዝግብኦም እቶም ነቲ ስርዓት ዝድግፉ ዋላ ነቲ ምእሳር ናይ ዜጋታት ኤርትራውያን ዝድግፉ ሕጂ ከንታዮም ከመኽንዩ ኣወል መልእኽቱ ብፂሑ ሕጂ ንወለዲ ተጋሩ ተሰሚዖም ደቆም ተፈቲሖም ወለዲ ኤርትራውያን ከዲ ዘይስምዕሉ ኣብነት እንታይ እዩ ስለዚ አይ ቲንክ መመልሽና ዝትንበሉ ምን እንትብሉ ዝብሉና እስኹም ዳ ተሓተሙ እምበር ንሕና ስክንዛረብ ኢና ይሕዋትና ስጋዕ ዝፍትሑ ኤርትራውያን ስጋዕ ካብ ቤት ማእሰርቲ ዝፍትሑ ለውጢ ስጋዕ ዝመፅእ ፍትሒ ስጋዕ ዝመፅእ ኣብ ኤርትራ ከነእዊ ኢና ያ ኢትስ ቬሪ ሳድ ከምዚ ክትርኢ ከለኻስ ክንድምታይ ተናዒቕና ከም ዘለና በቃ ብገዛ ዓዱ ህዝቢ ተዋሪዱ ከም ዘሎ ጥራሕ ኢኻ ትርኢ ነቶም ተፈትሑ ተጋሩ እንቋዕ ተፈትሑ ሶሙን ስድራ ኣለዎም ሓደ ንኣብነት ሲ
عدي إرتراويتي أبوي تجراوي سلست عقلت هاللوني إرتراوي تمر قبل نيرو نقع تفتحوا هنا ما نمسب بقفع خن السراين منين جن لا العصر تشيء زخون إرتراويان سلسة ميتين بيت ما أسرتي سلسة ميتين حمسان بيت ما أسرت أبي إرترا تقيدوا مالو أبحماء كونتات لازم سي نحنا خمعاسيم زفتحوا ويستتصمدو بقى مستقارو نخسرح زي نعوم راح نختك أباط ناتو مسرات فتيكاس نات كاستيل تقيدو مالو يوه كنا الزارب علنا بزعبا زي ما ملشنا سقع زمام زحمة كنا الزاربينا in fact أنا جيشيني رمو هجي maybe press release شون كنقبرينا زي كانوا عايكونا لازم كله سبي الزارب إرتراويان زي فتحوا له قبلناتنا منتاي قدمت تصمدو مجمارهم كمان سي كفتحوا يزقبوهم نيرو ناي بحاكي دليت سلام نيروم تزخونو تزلو ناي ولك ملاخي سرعات جن سلام زدلي يكونن حزبي إرترا قسن زمص سرعات يكونن حزبي إرترا خصنت حزبي إرترا قطقط حزبي إرترا كساقي زمص سرعات يا قدم ابيلكم تزاربوا نيركم يهم ناي إرترا دليت يبلون مل أبزي عبا عد إنجليز أبستقبرتي ددحرنا صنت كابو جميرو بحبار منغست زين مسرت يلو كم زحاتته ملس زينا وجن نو زينا حزب تግራይ نا حزب إرترا قالسيو دليتناتو كفصم زلو يلو كم زابي سمعنا بدهريو نابوي سبحات مس كم زبلو حد حونا خزاربا مسيو مس إتيو فورم زغبرو قال محتت هو نمبر 1 نمبر 2 قدامي وي بريزيدنت وي برايم مينستر كخون حركوينو اب كلتين نيرترا مس إثيوبيا خصمبرا دليت كم زنبرو كم زغلصلهم حبيرهم አለውቲ اب ميديا لكم سمعوا يهم بدهريو ون سمعنايو كاب علاتو مسفن وكم زكويلنا نيرو أنا كن كلهم بس نتايم كوينهم نيرهم دنزيزم دم نيرهم كلهم أيرد أنني ولو نبتي عند برهان نبت مصحفوس في روزلو كم زبلنا نيرو كم زبلنا لعل خسقلاي أنون أمنا تتازو نبرو زوتو أبت خبابيو نعوز حلو زنبرو ولا زفلتو كسكر كم خمزبل يوم زحبرو كم يبل حرقرو جاريمو تانا صنت كاب زي ترخبوا بوتا انطلط الي عايز خيد افتاز نبركم ما خملسكم يزبل كل غزي نازد ما ام زدقفو تقرمي سلازي سوا سبعي زي سقع زلو كل غزي تانا إرترا ناصنت تنطلط الى حجو نزي صمدو زبلونا زلو السوري خغبركم زغبر زلو ايتردئنن ምክንያቱም ትጽምዶ ኦፍ ኮርስ ነቲ ስልጣኖም ክሳይከብሉ ይጓዩ ከምዘለው ርዱ እዩ ምክንያቱም አቢሲ ንሕዋሓት ከጥፍ ዋላ ንኢሳያስ ከልግስ እዩቲ ናቱ ድሌት ዘሎ ዋላቶም ምስኡ ዘሎ ምክንያቱም እዚኦም ክልተ ሰላም አይሁንን እዮም ንንግስነተይ ዝብል ክስታይ ኣለዎ ስለዚ እሶም በሓባር ከምኡ ይገብሩለው ግን መጨረሽቱ እንታይ ዕላማ ናይ ዝጽምዶን ብዙሕ ኣይተረዳእናን ከም ዝንሪኦ ዘለና እንተ ኮይኑ ንዓና ዘርብሕ ኣይኮነን እሱራትና ዘይፍትሕሉ እሱራት ተጋሩ ዝፍትሕሉ እንድሕር ኮይኑ እንታይ ረብሓና ንኣ ኣትሊስት ከማን ቁሩብ ነቲ ህዝቢ ኤርትራ ክረጋግኡሲ ኩሎም እሱራት ክፍትሑ እዩ ነይሩዎም ሰላም ካብ ገዛኻ እዩ ዝጅመር ገዛኻ ሰላም ዘይብልካ ምስ ጎረቤትካ ሰላም ክህልወካ ኣይክእልኒ እዚ ገለ ስፔሻል ጥቕሚ نعوم زربح دقر كقبر طرحهم زقبر وزلو سلازي نزارب نقوي نحنا وسراتنا خفتح سلازي I think مليسة مثلا سلي منيحة سامحة وي I'm sure absolutely سخاتكم دماء يا إلسي هو نسات أنا تتقلنا أتي أنا زي تردأني توم أسرات عائلة أسراتهم توم زوجو أنا تبوز حساب تدنا كيريو قالي أمناي مرخاتهم بلوم قالي أمناي تتهم أي مرخاتها كابزوم تفتحوا مرخاتها يبلن قاليهم بترتراس تحازو قاليهم نايتقطتا حدا يميلهم كمتاتيو حدا 4 مخنات هيبولو كنسمعوا انا كوا
حلف إلى قد سلازمة أني بؤنة بزح كستاي زخانة يخون الصوم دما يمسكنو تبقينا نيرنا قال يبلو انتايد أهبلو قدنتكم أخبليهم كم أخبلي لهم يوم بار الصومون وقال يوم زحرقوا له على تيسي تم أسارهم تي كستاي جيت مرجعت واهيبهم قال يوم زخدو تكدو ديهم تدليو يسعب زخت نبرو ديهم أبصه نبرو تخونكم كله خبر لكم معات مكة تاريزا له نتي إرترا وأسرقن زحازبو زكروا خماني اللي ولدهم بيتسبهم سلازحاتتونا ني تزدليو أكل حبيرنا فتحي قبر لهم تباهيلو بقى وطيمالو تي إرترا وخه تزازتهم زختيمهم زلو قلعوت تأنا سبقوت أن تأسيرهم من كارتات زبلات زلوا عديتات بعال قوالن كرسي سبعة تأسيرو يعرون ولدو سبو بينا كارتاتي لا تقادي لاس ملشا دكاي أبيا دريفا خمان نيرا بزعو هذا أوان جسي انتا عنتنا قاتيو أبل علينا زلقوز سبعي ذكر دعني كألني عرماني زخونا سبعي قد رخيبنا سلازي سيوا نقوي نحنا خانا قوينا هزونا سقع حراز خون كان قوينا يتوم عبزي ازنهم زخوحكوحهم زلو دما عبزي تدي مزو خماني زحيشهم نزي عبز قزاد الزرب زلو سبعة يوم دسدو كيدكم هو تخلاخلوي سلان فلتو تسرارحوهم لذي أجوهم توم تقالسو برتعو نبرتع كلهنا سقع حزبنا حراد وجه أسراتنا سقع زفتحو فتح سقع نركب يا كلام زي إيش حفتنا دي أنا لاست قبرها مالتيو أبزي حجي أوان سيتي مبزحتو تي صوتي ناي أبي أحمد رنديو ناي كلا على ونت حجي كم إرتراو خا بزح شكرات على لوتي إتحصل زلو تسبك أنت يقبر كم دي نلا على ونت كدفر كلها سبقولنا هاقوري زخون هو حجي بكم زيتي دم بفتحي حوسوسو بلا يقالي مسا أبي أحمد خير قالي أبزن تاي مرقط هولو قبات بليهم إرتاوي وتا إرتران عنا هاجرنا أمن ونستلي كابتي إساياسن تي مسؤول خويدهم زم حاضرون علينا عنا أتبتصحنا مثلا بزح مسوعات زي حزب إرترا خفيلو كلهم طلعتنا يمنعنا سلازي سلا هاجرنا حزبنا تتوكن بلالنا كيز الأولوياتنا إرترا خدفرتو خوينو سي الأولوياتنا هنايو إساياس كو كم تزبلو أي سلطون دا أسقع حجمبر قدم كو شيطنا محلوه أي سلطون جن بحيل عملا أي سلطنا له سلازي تا إرترا بزح مسوات تخفي الله هاجرنا يا يحلفنا ينهبن قالسينا تبلع بدق كامبينا نقبر تاوش زلون بي مجسك قالسيو سئلو يحلفو كهباي كلنيو قدم حجون كو عسب أفتقبرنا يدوب كوينات سالات توم دقائيو أمبر منيزي دكتور صادقاني منيزي جنرال صادقاني نبرت جزيتي حلافي ناي توم كستاي تماويتو كندي ساتهم بو شنخ طفيو ابانا هون طفيو غنا مጨረሽታ دمومن عزمومن كسكيسوم نتعصب ادحينو ما بتسعن شمون نروح كي كدنا قدم نايتي ناي ناصنت كينات كي ناون كي تملسنا مالتي سلازي تي فلالينا نرأيو تي إرترا يدلين تي سرعات يدلين تا إرترا تبهال هاجر كتلوكو يدليا يلل إحنا قد هاجرنا إنا دهر حج حليفنا إنا بنينا مسوات تخافيلو كندي مسوات تخافيلو كندي هزبدي حالي قواب إرترا أبجي زي كوينات ناينا تسنت ولا بتسعن شمونتن كمو نايدو كوينات سلازي فلالينا نرأيو زي سلا لأولنت هاجركا مكيتكا مالت إساياس دقيفكا مالت هاكونن نو إساياسن عبيين حدا يمنعي كلتيهم صلاتي إرترايم كوينوم زلو تيكوا كاب قدمو جن حدا يوم سلازي نخلتيهم ببتي زمتوو نمكتهم ببتي زقبرو زلو أبلع لحزب إرتران هاجر إرتران كن مكتهم يقبع
ስለዚህ ፈላሊና እንተረኣናዮ እዩ ዝሓሸ ኣነ እኳ ፅሒፈ ኣለኹ 2-3 ግዜ ናብ ናይ ኣፍሪካን ዩኒየን ቼርማኑን ናብ ናይ ዩኤንን ፅሕፍ ኣለኹ ሕጂ እንዲያውም መገሻ ይቀኒ ግን ኣብ ትዊተር ኩላህና ንውፈር ኣብኡ እቶም ናይ ዓለም መራሕቲ እውን ዝሳተፍሉ ስለዚ ኩላና በብት ንኽእሎ በአምሓርኛ ድዩ በእንግሊዝኛ ድዩ ብኩሉ ወላ ትግርኛ ድዩ እቲ ኣብይ ስለ ዝሰምዕ ኩሉ ስለ ዘንብብ መፅሓፍ ከድልዩ ምቅላስ ከድልዩ ሃገርና ያመ ህዝብና ኩናት እንድሕር ኣምፅኦም እኮ እቲ ዓሰብ ብሉሎ ሓደ ነገር ድማ ክርዳእና ዘለዎ ሰብ ዓሰብ ዘለው ኤርትራውያን እዮም ዓሰብ ወሪርካ እቲ ፖርት ጥራሕ ጎይኮነን እቲ ዓሰብ ከዛተ ኮይኑሲ ህዝብና ውናው ዘሎስ ክጭፍጨፍ እዩ ስለዚህ ከይኮነ ምኾናን ከድልዩ ምስኮነውን መቅላስ ከድልዩ እዚኣ ጥራሕ ክብል ዝኽእል ስለዚህ ስኒ ኢሳያስ ኢልና ይኮንና ንገብሮ ወላ ኒ ኣብይ ኢልካ ይኮነን ምስ ኣብይ ሎሚ ሞ ደው ዝብል ወላ ሓንቲ ኣነ I have no respect especially በዚ ዝብሎ ዘሎስ ምስ ኮንካ ናበይ ኢኹም ከካኣቱ ምስ ኮንካ ንዑ ዓሰብ ኣረኪብካ እሱ ዓሰብ ወሲዱ ድሕራይ ንኢሳያስ አልጊሱስ ስልጣን ክበካ ተኮይኑ ትድሌት for me already fails ዝገበረ ክስታዩ ወላቶም ዘንባህቁ ዘለው ንኻብኡ በፅሑሲ ክንድምታይ ድኹማት ምዃኖም ናይ ሕልና ዩዘር ኤካ እዚ ከኸውን ናይ ከውን ኣብ ጥራሕ ንብፃሕ እሞ ብዙሕ ክስታይ ኣይኮነን ንሕና ግን of course ከም ሃገራውያን ዓቕምና ብዝኽእሎ ዲፕሎማሲ ድዩ ብካምፔይን ድዩ ኣብ ደገ ዘለና ክንቃወም ይግባእ ክነግር ድማ ይግባእና ዘይሕጋው ነገር ይዝገብር ዘሎ ዳሕራይ ድማ እናፈከረ ክንድምታይ ከናቀትዩ ካልኣይ ክርዳእኩም ክብራት ኣሕዋት ኣብቲ ናይ ኣፍሪካን ቻርተር ትደልይኹም ዋላተን ዓንቀጻት ኣብዚ ክዘርግሓልኩም ክእል እየ ኣንጻርቲ ቻርተር ናይ ኣፍሪካን ዩኒየን ቻርተር እዚ ዝገብሮ ዘሎ ሕጂ ክንብሎ ዝግባእና ሓደ መንግስቲ እሞ ናይ ኢትዮጵያ መንግስቲ ትናቱ ናይ ኣፍሪካን ዩኒየን ዋና መቐመጢ ኣብ ኣዲስ ኣበባ ክንሱ እንድሕር ናይ ኣፍሪካን ዩኒየን ቻርተር ዘይድግፉ እሞ ብቃልዕ ክወርር ዝብል ኮይኑ እቲ ኣፍሪካን ዩኒየን ሄድኮርተር ክግዕዝ ኣለዉ ናብ ካልእ ኣፍሪካ ሃገር እወ ኣብ ኢትዮጵያ ኮፍ ክብል ይብሉን ሓደ 2-3 ግዜ ከምኡ ገይረ ትዊት ገይረ ነይረ ወላብቲ ጽሑፈይ እውን ከምኡ ኢለ ስለዚህ ሲ እሱን ክንገብር ይግባአና እንድሕር ናይ ኣፍሪካን ቻርተር ዘይተኸብር ኮይና ኢትዮጵያ ኣፍሪካን ዩኒየን ከልግስ ኣሎ ቢኮዝ ኣፍሪካን ዩኒየን መዓት ገንዘብ ኢትዮጵያ ዘምፃላ ሙሉኦም ብቶም ኣብኡ ዝነብሩ እቲ ኣብኡ ዝግበር ኣኺባታት ኣብቲ ሆቴላት ዝሕዝዎ እቲ ገዛውቲ ዝካረይዎ ኢኮኖሚ ናይ ኢትዮጵያ ሲ ብጣዕሚ እዩ ዝጥቀም ካብቲ ናይ ኣፍሪካን ዩኒየን ኣብኡ ምህላው እንድሕር እቲ ቻርተር ዘይተኸብር ኮይና ኢትዮጵያ ግን ሎቢ ክግበር ኣለዎ መን እዩ ጋዳፊን ከሎ ናብ ሊብያ ክሰግር ይቃለስ ነይሩ ይቀቅድምቲ ምማቱ ስለዚ እንድሕር ከምኡ ኮይኑ ኢትዮጵያ ዘይተኸብር ተኮይና እቲ ሄድኮርተር ከማን ካብኡ ከልግስ ኣለዎ ኢልካ ካምፔን ምግባሩን ከድልዩ ያ ኤልሲ ቴንክ ዩ በቃ ኣነ ተንባርሕቶ ከማን ኣቢለኒ ሕራይ ብጣዕሚ ይቀኒለይ ክብረት ይሃበለይ ብሩኽ ምሸት ያ መጨረሻ ዘምጣኽያ ሓሳብ ግን ከማን ዲስካስ ንገብረ ግዜ ለክድዩ ሓንቲ ግን ሓታ ዶ ሳሚ ወላ ግዜ ተሊክ ኮይኑ ወዳባት ሕርሕተት ተበልሽ ኦኬ ያ እቲ ምንን መባሲ ማለት ሲት ግዳይነት አንተ ወይ ወላ ንዛረበሉ ነርና የሰሓብትና አይን ዛረብ ማለት ኣይኮነን ንስራሕ ማለት ሲት ቀየረሉ ዝኽእል መንገድታሲ ክንፈጥር ክንቀላለና ካብቲ ግዳይነት ወፂናሲ ኣብ መፍትሒታት ንስዕር ድብላናተ ናታይ አንተ ወላውን ከም ባዕለይ ዛረብ ነይረ ማለት እዩ ኩሉ ነገር ንፈልጦ ኢና ማለት ተቃንዛ ንፈልጦ ዘሎ ኩነታት ኩሉ ነገር ተረዲና ሕጂ መፍትሒታትና ነዳ ካብቲ መንግስቲ ኮይኑ ምስቲ መንግስቲ ሰሪሕካ ይትኸውን ነዳ ትፍታሕ ካብኡ ክመፅእ ኮይኑ ከም ደይመፅእ ካኒ 27 ልዕሊ ዓመታት ተራእይ ማለት እዩ ሕጂ ኩላትናሲ ሽግር ኣብ ኤርትራ ደሎሲ ንፈልጦ ኢና ንዕኡሲ መፍትሒታት እንተነምፅእ ነቲ መንእሰይ ካብ ኣብ ከምዚ ቃንዛ ጥራሕ ወይ ድማ ከምዚ ናይቲ ዝሓለፎ ሂስትሪ ጥራሕ መንጋርሲ ብኩሉ ነገርሲ ዝብል እቲ ናትና ነይሩ ማለት እቲ ኣብ ኤርትራ ዘሎ ስቕ ንበላይ ንዛረበሉ ዘይኮነሲ መፍትሒ ንግበረሉ ንምባል እቲ ዓንተ ወይ ነበረ ካልእ ኣብዚ ናይ ኣብ ኸኣንሲ
تصوار دلو دي ولا تي بانكن تانكن دلو مست منغستي كلت نغرات الله حدا زبلكيت زبلص ነገር تي اب دغ خوينا كامبين كنغبر نخل حدا خاني نتي ناي دومستيك ነገር አቦቶ ከሎ እንደገና ናይቲ ናይዶብ ደሎ ኻኒ ክንፈትሖ ተቆይና መንግስትን ህዝብን በበይና ኾንካ ዝፍታሕውና አይኮነን ኣብዚ ማለት እዚ በጣም ቻሌንጅ ዘድልዮ እዩ ግን ቲ መንግስቲ ዘሎስ አካይዱ ጽቡቅ አለ ማለት አይኮነን ኣብቲ ልዕላውነት ናይቲ ሃገር ግን ከተደምዕቲ ኾንካ ምፍልላይ ንዓናሲ ብኸመይ ከተተዓርቆ ትኽእል ማለት እዩ ምክንያቱ ተዋጋ ድኸፍልቲ ህዝቢ እዩ ወላቲ አንተ በይት ብለ ነበርክት ቀንድ ነሎ ተጸገማት ደሎ ሕጂ ኣብ ደገ ምስ ወጻእካ ደይኮነስ ኣብ ውሽጢ ሃገር ደሎ ማለት እዩ ወላዲ ወላዱ ሲኢኑሎ ኣብ ግንባር ኣሎም ፍርቁብ ስደት ኣሎ ደይቀሰነት ወላዲ ደይፈልጦ ሽግራት እውን የለን ወላቲ ልዕሊ ክንደይ ዓመታት ኣብ ኣገልግሎት ደሎ ምሳና ኣብቲ ግንባራት ዝነበሩ ሕጂሲ መናባብሮም ዝያዳ ነገር ንዕኦም እዩ ሕጂ ንሶም ንዘልዕልዎ ንሕና ኸኣኒ ኣብ ዝደገ ዘለና ምፍልላይ ምክንያቱ ኣብዚ ሲ ከም ዝብእነ ንሕድርካይ ሰብ ዝበልዕ ነው ኣብ ኤርትራ ሓደ ነገር ክመጽ ተቆይኑ ሓደ ሕጊ ክትከል ተቆይኑ ሕጊ ፈሎ ዝገብር ከኣኒ ኣብ ዝደገሎ ድዩ ምክንያቱ ነዞም ትማል አዲስ አበባ ተኣስሩስ ቶምሶም ነበሩሲ እዚኦም ህግደፍ እዮም ኢሎም ዝሕልፍዎም ደሎ እዮም ማለት እዚ ህግደፍ ምባል ትጻዋዓስ ከም ዝቅልል ኣቢልና ኣብቲ ውድብ ኩሉሎ ኣብቲ ክሳይ ኩሉሎ እዚ ብዘሎ ዜጋ ስደተኛ እዩ ሕጂ በተሓሳስበካ ኩሉ ሓደ እሩም ኣዘራረባ ኾንካ ኣይክልኒ ኩሉና ዝረኣናሲ ክሳይ ኮን ግን ዝዓበየ ነገር ክንገብሮ ዝግባአና ካብ ሕሉፍ ታሪኽናሲ ንመጻእ እንደጣን ሓሲብና መፍትሒታት ከነቐምጥ ዝበለጸ ነገር በቲ ነገራት ኩሉሲ በአካል ተሓለፍናዮ በአካል ዝነበርናዮ ስለዝኾነሲ ዛንታ ጥራሕ እንዳተነጋጊርካ ሓደ ሓደ ግዜሲ ኣብ ናይ ሳይኮሎጂስት ይብልካ ነቲ ነገራት ንኽትርስዖሲ ካብቲ ቦታ ክትእለ ክትክል ኣለካ ምክንያቱ ኣብቲ ቦታ ተነይርካ ንዓኻውን ግዳይነት እዩ ዝገብረካ ካብኡ ወፂካ ግን ልዕሊኡ ተስፋታት ከተቐምጥ ኣለካ ልዕሊኡ ኻኒ ፕላን ከተቐምጥ እቲ ዝበለጸ ነገር ምክንያቱ እዚ ከምዚ ኻኒ ነቲ መንእሰይ ኩሉ ግዜ ነቲ ቃንዙ ጥራሕ እንዳዘከረ ካብኡ ተሓኪሙሲ መፍትሒታት ወይ ድማ ገለ ከይድና ንብል ዘለና እምበር ያ ኮሙን ምባል እዩ ምናልባት እቲ ኣበራዳዳ ጌጋ ክሳይ ይኮን ኖ አይ ፋክት ካባኸ ይኮንኩን ሰሚዕ እዩ እዚ ካብ ልሳን ካልእ ሰብ ዝሰሚዕ እዩ እዚ ምንን ትብሉለኹም ደንበ ተቃውሞ ጸረ ህዝቢ ይኹም ዝብል ገሪምኒ እወ ግን እንታይ ኮይኑ እንታይ ኣሎ መሲልካ ቀዳማይ ምስቲ ስርዓት ክስራሕ እንዲዩ ዘይከኣል ኣይከኣልን እንዲዩ እቶም ደገፍቱ እዮም ክሰርሑ ዝኽእሉ ንሕና ኢን ፕሪንሲፕል ምስ ስርዓት ሕብረት የብልናን ምስ ስርዓት ሕብረት ዘይብልና ዋላ እዛ ሕጂ ተገበረት ብጣዕሚ ዘጓሃየና ሕሰቦ ወለዲ ተጋሩ ብዛዕባ ደቆም ሓቲቶም እሱራት ኦልሬዲ ተፈቲሖም ሶቲ ስርዓት ክሰምዕ ከም ዝኽእል ኣብዚ ኢኻ ትግምቶ ክንምታይ ነቀት ኣባና ከም ዘለዎ ንሕና ሰባት ኣይኮንና ወለዲ ኤርትራውያን ሰባት ከም ዘይኮኑ ዘረይካ because second time ሓደ ግዜ ብዛዕባ ዝምጽሓፍኩ ኩሎም ተፈቲሖም ኢለ መጽሓፍኩ ሓደ ትግራዋይ ካብ መቐለ መሊስልያ ፌስቡክ ኖ 86 ተቀቢልናዮም ሎም መዓልቲ ሓቂ ኺ ተፈቲሖም ኣለዉ ግን ኩሎም ኣይኮኑን ንሕና እውን ንሓትት ኣለና ቶም ካልኦት ክፍትሑ ኢሉ ጽሒፍለይ ነይሩ ኣብቲ ፌስቡክ ኣሎስ ሕጂ ምስ ስርዓት ክንገብሮ ክንሰርሕ ኣለና ዶ ገለ ክበሃል እንታይ ስለ ዝገበረት ስርዓት እንታይ እሞ ኣርእዩ ዘሎ እሱራት እሞ ተዝፈትሕ እሱራት እኮ ተዝፈትሕ ኩሎም ቶም እሱራት እንተዝፍትሑ ካብኡ then you can start negotiating ከማን ትራንዚሽናል አንቶይ ትብሉ ነርኩም ናይ ትራንዚሽናል ክስታይ ክህዱ ኣለዎ እቲ ቻርተር ንድግፎ እቲ ቻርተር ናይቲ ፓርቲ እዩ ኣነ ብዙሕ ኣብኡታት ክብላይ ክእልኒ ግን ነቲ ክድግፎ ዝደሊ እውን ኣይትደግፎ ክብላይ ክእልኒ ስለዚ ሪፎርም ክግበሩን እንተኮይኑ እኮ መጀመርያ ኢኒሽቲቭ እዞም ሕጂ ጽምዶ ምእንታን ክሰልጦ ይኖት ጽምዶ ሲክ እንደምንታይ ኣገዳሲ ንኢሳያስ ከም ዝኾነ ኣብዚ ኢኻ ትርእዮ ዘይገብሮ ነገር በቃ ይፈትሑ ድሓን ሓለፋ ይገበረሎ ኢሳያስ ከይፈቀደ ምንም ነገር ኣይግበርኒ ኣብቲ ዓዲ ስለዚ ናህና ሱራት ግን ተኣሲሮም ኣለዉ ስለዚ ኣትሊስት መጀመርያ ሱራትና ይፈትሑ ጽሒፈ ነይረ ቅድሚ ሕጂ ብዛዕባ ጽምዶ ኢለ ጽምዶ ፋይን ግን መጀመርያ ሰላም ምስ ህዝብኹም ግበሩ መጀመርያ ሱራት ፍትሑ እወ እቶም እሱራቱን ክጽመዱ እቶም እሱራቱን ኣብኡ ይኖ ኣካል ናይቲ ዝግበር ዘሎ ምንቅስቃስ ክኸውን እወ ዝኩሉ እሱር ኣሲርካ ምስ ጎረቤት ሃገር ጽምዶ ገብር ኣለኹ ምባል ፍጹም ኤርትራን ህዝቢ ኤርትራን ነቲ ስርዓት ኣገዳሲ ከም ዘይኮኑ እዩ ዝሕብረካ ግን ስለ ሃገርካ ክትጣበቅ ግድነት ኣይኮንከን ምስ ስርዓት ሰርሑ ማንም ሰብ ሓተ እንትናኣነ
كتصحف open letter نأبي open letter African Union chairman open letter to the UN General Secretary زي ما نما حتى نجبو إيش لزخونا هاجرين هزبين لزخونا يتصحف زلهم كلنا هم كنقبر نخلينا أب تويتر كامبين كنقبر نخلينا رديكول كنقبرونا أبي أيديا أب تويتر هيدكورتر اتي ارتكل نايتي تشارتر انداتقسنا نزز تحزلو مجلس ስለዝኾነ هيدكورتر كل على لويلنا لوبي كنقبر نخلينا مس سرعات قدنت كنا يكوننا نقبرو زي لومي سالا تكنولوجي مونتاي تساي تصحف بليتر كتصحف كالي اب تويتر لوبي كقبر كالي اب فيسبوك كم كقبر كالي اب انستغرام ስለዚህ ቲ ሚዲያ አለና አውትሌት አለው نحنا رايحين كنتقملو بروبرلي كنتقملو بريبير غيركا تتقملو ولا انا تويت انت غيرس ناتي ريتويت ميت غيزي تغيركمو ذاتس فاين سو خمان نقبرنا خلينا مسلني كوردينيت كنقبر اب لوبي اب تويتر يزقبر قدنا تايكونن بكويناتن بقلن ስለዚህ ሲት ናይ ኩናት كقطمو تغينا ما فتوا وش زلو يم ولا حنت مرج ايبلهم انتم هاغراو አገልግሎት ይሁን ነቲ ተራው ታደር قدنت بتساتهم زفلطو كوافرهم يوم نحنا قنا بدق خوينا اقدم كقدمت كوينات ملعالو اكسبوز مقبار كدلي مثلا ابي سقع كند زي نعقتون نسو كلهم ينعقد زلو ما بانا اتي سرعات አለዎ والقملاخي اتحدد ما አለዎ كندي حزبي تسوالو حليفه كبيه ابلع على سقيله خيدي تركبواني هم كبلنا كندي عمد كوينو خفكرلنا اتم دغفت طرح ግን ንምታይ ጻማማት ምዃኖም ጥራሕ ዘይርዳአኒ ተዓይነት ድንቁርና ይዘለውም I have no idea ብዝኾነ ግድነት ነቲ መንሰይ ድማ ተመገሩ ይቆስሎ ክርስ እሱት ይሎ ብጾቱ መታዓቢቱ ከርተትብሉለው ወለዱ ስቲል መብዛሕቶም ወለድ እኮ ወላ ደቆም ኣብ ደገ ይخيዱ እምበር ወለዲ ስቲል ኣብ ሃገራው ግልግሎቶም ዘለው ولا سوسا سبع غير كاكوا غراغراو غلكلوت يزلوت حزبي سقاينا كنرسعينا خلينا نتي اوشت زلو حزبي كنرسعينا خلينا سو معالتاوي اكالتي نايت هيوتنا ذاس واي سخم كمان ابز مصيهم معالتاوي بزعبو طرح تزارو زلهم غديفكم وقت خدو مخالكم اندو كنتاي يسحبكم زلو because فقرن هاجر فقر حزبي كمون سكيات ناي حزبهم سلا قسانات زخلأكمي سب امنتو يأسر سب بترطرا يأسر حادد ما كابزم زأسروم افرد قريبهم زي بدلكا زي تأثيركا لها ببز مخنات كنت زعمت السريخة زبهالون يلن اتو نبور كويناسي إنا عبدي نبور كونتاتي نبر زلنا كلنا نبدقين زهالنا ولا بتوشت زلو حزبي نزي نبور كونتات ما ناب نبور كنكير نكالس سلنا زحالفولو سلتهاجر زحالفولو نحنا خرونا لازم نحنا دماتي ناتو محدري تختينا قدنا تحالفتينا نحنا لو ملنا صباح يكنهلونينا كن سقع زلنا سيت يحلنا نازبلو كنقبر يصاوي تكبر كنرسع كن كنقرفو ما ينخلنينا مغنياتهم كم يجيركا you know what انا زح تستيموني صحي تخسي تقبلك باسرات بيت مأسرتي prison and prison conditions بلح صحيفة اون زلني التسكيات ازجيو مهارنا كريستوس سبس سقع كندزسي عبينكو امتا ماهيرومو كم زجير كاتورشر مقباري خاتبل ስለዚህ ህዝብና ይነብእ ይዘሎ ማዓልታዊ ይቅጥቅጥ ይዘሎ ይሳቀይ ይዘሎ ብርሃን ሲኑ ይዘሎ ኣብ ጸልማት ይዝነብር ዘሎ ስለዚህ ነዚ ትምክን ብላይ ንخلን ማዓልታው ንዛረበሉ ስጋዕ እዝኖም ዘሕምሞም ንዛረብ ምናልባት ሓደ ማዓልቲ ምስ በዝሖም መሪርዎም ተፈነው دحري زرعات زي honestly they are ignorant ab UN mandate هلنا نت mandate تتوكبلو بتعميهم دጭناو خنغركم بتعمي زحممهم زي كل غزي بزعبا سقيات مأسرتي اتي ديمقراسي زي بلو والقملاخي از كله نبلو ابز غزا قبرو وقاليوم تصارفو قاليوم بلو نبعلم اب سدت كوفيلو نخيس غوغو نداويو ابزي هاديمو مصيوم غله
كيدكم زبحلو كيدو انتي دا تقبرو كيدكم بقى صرفوهم كيدكم تطوابلوه سلعالم تصبهم زلو سلازي نعم دما عدل زي ما هابهم سقع زحمهم كسمعوا ابتوشتون سمعونا يوم معالتاوي سمعونا يوم كم سمعونا يزفلت تزلنا حبريتا سلازي سمعونا نحنا نزاربينا ولا حجون تقارود انت تفتحهم ارتراوين زي فتحلو ابنت لنا وع نبل يعني will be surprised كيف رسم تصمدوك فتحوا لنا خونو يوم دحركم خوينو تصمدو دحر كوينو زفرحهم زلو بقى تصمدو زبال ነገር ክድግፍ ይብልካን ኤርትራው ተዴ ወፂልና ድማ ንጎስጉስ ያ you never know አቅሎም ከም ዝጸቦም ግን ፈልጥ ተጠው ከብሉ ወላ ቢኤን ክስም ክዝረበሉ ንኸይ ዝረበሉ ብዙሕ ሰዓርታት ገብሩ እዮም ስጋ ሕጂ ሰለጦምን ከምቲ ኤርትራ ምስ ኢትዮጵያ ክሕውሳ ኢሳያስ ዘይሰለጦ ዘሎ ስጋ ሎሚ أبي إنون تتأو كبلو فتني يوم عقلهم يتصبهم كل ما كم تسمعوا يما نجبر أبي لني كله تتجبريون فلتوينا كابلك كتاتلونا نعخدكمون يسمعوهم هلو لذي تماي نبل نقتل سكياتنا ننجر ولا من أسي يزارب ولا نحنا ونزارب لذي أو كن أجدو زي مفتان زي مزرابنا إزجرمني بتزلنا بتي وريدنا زلوا سكيات تم زبلو خمان يجرمنا يسلزي تم كن بلاينا خيلن تزم مزرابي تزحش خون يسمعني والدبات ملي سلكادو ويعني وحلكا يا أنت حتى سامي ربي لك أوكي هلا ثانك يو إلسا ثانك يو أنا فيش قد ما بجمركا أنا نسخنا ينفالت نندينا أبزقن كم زين نفالت غيرهم متمك الديخات ومواقت الله دي خمس خيلهم كزاربو خسمعي قري من اللو كم يوم زقبرو مالت أنا يفلتك كاني بحكي أبزقن سمعك كيد صايب زحو أب كومنت وعرو خمديتها تابزحو That's our first conversation though. This is our first conversation كن كم لك أدرسي بهالودي وبزح جزي كم دقاقي ممكن بتسمع أقدي ما قفلتك نيرني إسوا كده حان ولا حجون كم بالبلم براي تخان الله نو قريب مني وكنت أنا زبلو زمكتوسي نخالو سبعة السخا خمسي خات فلت أخادو قال أنت هم تسوزي مالتي سي عبد حسابي تأنا زبلو كمكت زقبو سنة في جن بزخانة دحان بزعوين زارب أنا ولا حاجة سمعك في الاريا كن يخم إرتراوي زيادة حفتي أخي كلهم تمكم زبلوني حواتيهم أنا جن أبدي بوليتيكا صرح يكون كن زمس مهنياتو أنا بوليتيكا يكون كن وزعنا حزبي وزعنا حبرة سبي قال نخزارو يزمس سنبر بوليتيكا صرح مسي ونا يفلتني لذي نايس تو ميت يو زي انا مجمرت ركبنا يخرخبك ندحرنا صفلك يو هرشي مرحبا ثانك يو يا اوكي كسمعك كابل حره ابزانا اسرات اندي هزارب دلي هجي تقارو فتيهم صبو قعدا فتيهم مهنياتو هواتنا يوم مقع مس صدرهم تراخب نساتهم جنسي أبتمناتنا صوراتكم عينة مجد زي مرأيهم أنت زفتوا نيرمكو ولا بتو دقفتون عبي حجز عبي ربح ينيرو مهنياتهم دقفتون بعلهم سي متحقسوا مأسرنا تأثيرهم زلوا حبرة سبسي يحقسهم يقليل ناسي أين أمننا لذي فتحوا خلوا سي نتسرعت عبي حجز بخلتي وجن بتقامت خنا بدقفتي انت خنا جن نزنا جرزي خو جبروا يكالون ما خاني أبزي حجي دكتور أبي مريتنا إرتراز دوليو لزلوا أوان سلازي إزي سي انت كتب لي تقلي نعقة أبتي حزب إرترا نعقة أبتم دقفتي نعقة أبتم تقاومتي دو كتب لي تقلي سكريتو هابن ما خزار بالله صنيع خندي جن نو نعقتيو توم دقفتكو دارغان تايمو كم زي اللون ديها أب كبزي ناي فتح قدا يلون فتسوم نعوم أي تقلت ألو من ألو نعقت مبرنتهم ولدي اتزبالوكو انت حرسامي كايو ولدي سدرابيت ودكنا خمزيلو مالو مسبلوني إزبل كاو نتزملكتو أكال حبيري بقى دحان فتح يقبر اللهم نخلهم إلو مني حسبه ولدي يا محاتيته خير كله ودكنا حجي اتعصمدو خيت فشلهم بتعمي كم زان قاقحو امزحلوا زلو بتግራይ شنا كيتفرسم
ما إرترا تخزيو نحنا دقينا يدقبنا من كقطيرنا إسو نتنا هزبي إرترا ولا حد سبكي كمان جيرو هاي قصرون تقوي من تلوسي ديك السريو كرشانيو سلازي نعم زقدسهم ناي تقراي دقفي وابز قدايزي فتفشلون بتصم عيدليون برانه صحيفه نيره ابتي صمدو يلو مسجمرو مجمريا مو سلام مسزبكم غبرو مجمريا مو توم اسفرات فتحوهم الى ولا بتويتر كمان زرقي نيره كرني تصمدو ولا حنتي سلام كغبريتي ليكاكو سلام اي تكبر كوي تبلنيخا سلام كغبرت خوينو غن مجمريا كم زحجي 86 7 مس فتحو حتيتي يفتحوا إلي السلقن أي فتحون هجي دما زقلده فتحهم شراش دما ماريخهم زوسلوهم عافينهم زوسلوهم سلسبهاله مس هزبيلو دما مصيبهم أريئهم منها تزاريبهم ስለዚህ تعينت نعقت دقال زلو أب لعل هزبي إرترا ولدي إرترا خني زي حممهم دي خوينو ما أثرت دقهم كستاي زي تجبرلهم تجرمي ስለዚህ تمبالا يدلنيو كل ጊዜ مزرابيو بحلفي كمز عينت قفعي ignorance ignore كجبرخا خلو ህዝብኻ أسيروم ህዝብ ጎረቤት ፈቲሖም እንትንዖም ክትዕሞም this is not right ክፍትሑ ድሌት ኣለና ግን ህዝብና ድማ ክፍትሐልና ኩሉ መስራትና ክፍትሑ እንደሊ ስለዚህ ትምባላ ይድልኝ እንዲያውም ሕጂ ኖይዝ ምግባር ይስተኻለ መጠን ክፍትሑልና ክንሓትት ኣለና ይፈትሑ زي تفتحوا ولا فحيبة اللي تصمدوك تبتخلي خات تصمدو of course إن تسلطانهم ميلو منبر نعنا ولا حنتي وعيلو حديرو في التحسي بجلس كبتسيو قدمت تساكن بلي بلنا ساعتهم قرب كردو أم كخيل على سقع كنا زنقتسي بزيحونو كميلو حجسي حسابو نازية بناشنال تلفزيون أفتنا تي بي إري أمسي أمون تخوينهم سبقوا تنتأثرن كم بعل قالن كرح سبو كاب كتشن حدن أرون ولدو تأثيرو كمون كالوت ولدي بزو حد كم تأثروهم ناشتو من ساعات عبوتاتهم تصوروهم كابيت راسي تصحفوا لي قلقليهم عبوي تصويرو عبوي تأفيو عبوي كم زخوينو تأثيرو دهاي سي هالوكرو دهاي يبلنان زبلون اللو تصحفوا لي قرمكا بهلي ناشتو كابي قسمتاي قسمعو ميحجي أنا حجسي أب معسي ودي صحيفة نبركو صحيفة أنا ربع عباد صمدو زبها النجار صمدو تقبرو تخونكم سي مجأوة مجمر أسرات فتحي لنيرة انتهي لنيرة سي صمدو إلى 10 تخلت ورحي شوعته إلى 10 تخلت جولاي مالتي صمدو إلى صمدو بمن مسمن نلعلي 10 شح زخونو إرتراويان نحلنا أسرات عاب لعلي 350 بيت مأسرتي عاوشت إرترا داوينكا صمدو مسبتات قرواب تختقبر مفتان فشلتن زي كانو عنسل زخونة فلما إرتراويان نحلنا أسرات بقصبة يفتحو نعبوتاتن عديتاتن إرتراويان دقوم نصمدو عين دقف انسل زبالو جويهم أسيركم نبرتهم سارقكم أقددكم ندقوم كغنحو فيديو قريحكم مع محبراو ميديا تفنتونو كم زيلوم نيروم يمتقدمنو كم زناي معبل قداي زي هزبخم زي خبركمن مس هزبخم زي تأمركمن مس هزبتات قروابتي كتقبرو تفتنو زلخم مصماد أي كسرحنيو كي تجمر زفشليو نهزب إرترا سلامو كليخا دكوب زي كسب دي فردن عامتات داقوينكا الناس ساقخا اندات مخا كم باريا غير كان لا جزاخا مس قروابت هزبي سلام كجبر أي كألن قدم سلام مس هزبخم جبرو ذا أثركم دقوا فتحلو إلى صحيفة نيرة إلساجرو مع 10 تخلت حملة كل تشحن إسران حمشتن and نزي the same thing أب تويتر ونزرق حيو نيرة لذي I think هجون بإنجليزيان بمحارينيان بتقرينيان غير كام حارينيا كوهندينا يكن تي بتقرينيان قالن غير كاس مزرقح كدليو
ክንጉስ ሱራት ናይ ፈትሑ ኢልካ በቃ ሎቢ ምግባር እዩ ሕጂ ልቦም ምጥፋዩ ንሓደ ሰሙን ከኡ ጌርካ ምርባሹን ከድልዩ ሶቶም ተጋሩን ክፈልጡ እዮም ፍትሓዊ ከም ዘይኮነቲ ስርዓት ዝጸምድዎ ዘለው ህዝቡ ዘይኽበረስ ከም ጌሩ ከኽብረና ኢሎምን ከሓስቡ ክጅምሩ እዮም ፈልጡ እንዲዮም ግን ዝያዳ ሕጂ በረሃሎም ድማ ስለዚህ ሲብከም ተገበርና ጽቡይ ነቀትዩ ኣነኮ ኣብ ወርሕ ሸውዓተውን ከም ኢለ ነይረት መጀመርያ ጽምዶ ገለምታት ምስበሉ ያ መጀመርያ ምስ ህዝብኩም ፍትሕዎም ድማቶም ሱራት ስለዚህ መልሰልካ መስለኒ thank you ኤልሳ يوه ስለዚህ ደሓን ኣጆና ናውን ክሓልፈልና እዩ ናይ ግዜ ሕቶ ይምበር ኣምላኽ ሕግዘና ድማ ጸሎታ ኣይነቋርጽ ኣምላኽ ሕግዘና እምበር ካብ ሰልፊ ተሪፍና ኢና በሉ ብሩኽ ምሸት ይግበረልና ኣይትሕመቑ ኣይንሕመቕ ኩላህና በብ ዘለናዮ ዓቕምና ብዘፍቅዶ ንጎስኩስ ትምባል መፍትሕ ኣይኮነን እንዲያውም ከምቲ ዝግብኦ ኣይኮንና ንቃለስ ندكمينا ስለዚህ ቁሩብ እዚ ድማ ቁሩብ ሞራል ክስታይ ተኾነና ኢንተንሲፋይ ንግበሩ አንተ ፈተነራትኒ ትኸሊ እንተጋ ግዜ ሃሊክ ሕራይ እሺ ኦኬ يغني شكرا انا سي امونغو ኢሳያስን ኣብን ምስቲ ዝሓለፈ ኢሳያስ አፈወርቂ ዝበሎና ኣብይ ክትመርሓና ኢኻ ካብ ጫፍ ናብ ጫፍ ዝደረኻይ ክትገብር ኢኻ እንዳበለ ካብሎም ንጀም ሰራኸ መራሕና ኣይከሰርና ንዝበሎ ንዝኹሎም ግምት እትሄስ ናይ ብሓቂ ምስ ኢሳያስ ባእትለዎም ድውሽጣው ባእት ወላ ነቲ ህዝብ ንምድንጋር ዝግበር ዘሎ ብኽልቲ ዋላውን እኮ ዝለንቅነ ብጫ ባጫ ደበሌ ዝበሎሲ እኔና ይሱ ከተፋቀርን አሰብን እንካፈላለን ይብል ነይሩ እዩ አቦይና ደንሲ ነንበይኑ ሕልሞም ዲ ኮይኑ ዘሎ አብይ ኢሳያስ አሚኑ ንግስነት እንዲድለልሱ ናይ ነውሕ ግዜ ክነግስ ስለዝደሊ ምስ ኢሳያስ ኮይኑ ከምዘይን ብሮ ፈልጥ እዩ እና ኢሳያስ ምናልባት ናይ በሐቅ ድሌቱ ይክኸውን ዝኽእል ምክንያቱም ተደጋጋሚ ኮይኑ ናይ ኢሳያስ ታምስ ኢትዮጵያ ምሕዋስ ቲ ገለት መርሓና ኢኻ ገለ ኩሉ ሲ ሕልሙ እዩ ነይሩ በቃ ስጋ ሕጂ ግን ኣይ ሰለጦን ኣሎ ኣመለስ ኣይጣዕሞን ኣይ ሰለጦን ኣብ ኣብይ ተስፋ ገይሩ ነይሩ ስኻ ኢኻ ትመርሓና ክብል ከሎ ሲ እቲ ሱፕራይም ሚኒስተር ሓደ ፕሬዚደንት እዮም ክኾኑ እሱ ሕልሙ ነምበር 1 ነምበር 2 ክኸውን ተደጋጊሙ ዝረብ ናጸጥታናቱ ዝመለቑ ብዙሓት ዝነገሩና እዩ ስለዚህ እሱ ዘሎ ኣብ ሓንጎሉ ግን ኣይሰልጦን ኣሎ ዓመን ኣብይ ክሊር ገይርዎ እዩ ተዓሰብ ይደልዩ እምበር ምስ ኤርትራ ሕጂ ድማ ኦፍ ኮርስ ናይ ኤርትራ ናጽነት እውን ብደይ ሕጋዊ መንገዲ ስለተግበረ ክንቅልብሶ ኢና እውን ይብሉ ኣለው ኣይሰለጦምን ምናልባት ኢሳያስን ኣይሰለጦን ስለዚህ እቲ ዕንቅፋት ክኾኑና ዝበልዎ ድማ ንሕወሓት እዩ ነይሩ ከጥፍእዎ ድማ ፈቲኖም እዮም ብኩሉ እቲ ንንግስነቱ ዕንቅፋት ክኾኑኒ እዮም ኢሎም ኢሳያስ ድማ ንዋላ ነታ ምስ ኢትዮጵያ ንክሕውስ እኮ ናይ ሕወሓት እዮም ተቃዊሞም እምበር እሱ ድሌቱ እዩ ነይሩ ስለዚህ ንኤርትራውን ሓዲጋ እንጠልጢልዋ ኸይድ እዩ ምስ ኢትዮጵያ ሓዊስዋ ኸይድ ሕወሓት እንተጠፊኦም ጥራሕ እዩ ነይሩ ሕጂ ግን እቲ ስለዘይሰለጦ ምስ ኣብይ ፍቅሪ ዘለዎም ኣይመስለንን ቢኮዝ እቲ ጉዳይ ኣብ ዩኤን ኣብ ኢዩ በፂሑ ሓንቲ ኣብነት ክበኩም ንኣብነት ኣብ ዝሓለፈ ወርሒ 6 ኤርትራ ቴብል ጌራ ናታ ሪዞሉሽን ነቲ ናህና ሪዞሉሽን ከተውድቕ እቲ ማንዴት ንኸይቅፅል ሕጂ ንኩለን ሃገራት ኣባላት ተን 47 ሃገራት ዝውስና ስለነዛርበን ወላ ናይ ኢትዮጵያ ከማን አትሊስት አብስቴን ግበሩ እንብሊና አብስቴን ወላ ግበሩ ንኩሎም ተደይደጊፍኩም አብስቴን ግን ግበሩ ንምንታይ ነት ህዝብ ትውጽዕዎ ንብሊና ከም ክስታ ዘሪብናዮም ኢና ግን ኣፍቲ ናይ ቮት ምዃን ግን አንጻር ኤርትራ እዮም ቮት ገይሮም ንመጀመሪያ ግዜ የስ ኤክስቴንድ ገበርት ማንዴት እዮም ኢሎም ኣብኡ ሕጂ እቲ ዲፕሎማቲካሊ እቲ ሪሌሽንሽፕ ከም ዘየለ እዩ ቢኮዝ ኣብ ዩኤን አንጻር ኢትዮጵያ አንጻር ኤርትራ ድሌትና ኤርትራ እዮም ክስታገሮም ንዓና ሓጊዞምና ምስተን የስት ማንዴት ክቅፅል ኣለዎ ዝብላ ሃገራት እዮም ኣድሚጾም
ስለዚህ ኣብ ጽቡቕ ናይ ዲፕሎማቲክ ሪሌሽንሽፕ ርክብ ዘለዋ ሃገራት ዝገብርኦ ኣይኮነን ስለዚ ኣብኡ እቲ መረጋገፂ ክኾነካ ኢለ እየ ቅድሚ እዩ ኢትዮጵያ እዮም ሎቢ ዝገብሩ ነይሮም ዋላ ኤርትራ እውን ናብቲ ናይ ኢትዮጵያ ማንዴት ንኸይሕደስ እሳ እውን ዓብዪ ኣበርክቶ ጌራ ኣባል ናይቲ ናይ ሂውማን ራይት ካውንስል ስለ ዝነበረት ካብተን 47 ሃገራት ን6 ዓመት ኣብኡ ነይራ ዋላ ወቅታቱ ከላ ኤርትራ እውን ነቲ ማንዴት ምእንቲ ጠጠው ከተብል ኢሉ ግን ኣይሰለጣን ብሓይሊ ኣምላኽ ስጋሕ ሕጂ ስለዚ ሲ ብዙሕ ፃዕሪ ኢና ንገብር ብዙሕ ስራሕ እዩ ዝግበር ንክሕደስ ኣይሰለጣን ስለዚ ኣብኡ ድሕሪ ኢኻዮ እቲ ዝነበሮም ፍቕሪ ንፈልጦ ኣብዚ ናይ መጨረሻ ወርሒ 6 ግን ተበቲኹ ምዃኑ የስ ቦት ገይሮም ኢትዮጵያ ማንዴት ናህና ናይ ሰብኣዊ መሰላት ክሕደስ ስለዚ እቲ መረጋገፂ እሱታት ኣሎ ክብል ኢለ እየ ካልእ ኣብ ስጋዕ ዩኤን ደብዳቤ ይፅሕፉ ኣለዉ ሴክሬታሪ ጀነራል ወላ ሂውማን ራይት ካውንስል ኣብ ኩሉ ይፅሕፉ ኢትዮጵያ የጠንቅቑ ኣለዉ ይፅሕፉ ኣለዉ ቀዲሞም እቲኦም እውን ይመክቱ ኣለዉ ስለዚ ስባእሶም ናይ ሓቂ እዩ ናይ ሕሶት ኣይኮነን ዓብይ ሕልሚ ኣለዎ ዓሰብ ክወስድ ባይሁ ኮርኩሩ በቃ ንዓሰብ ዘምለሰ መራሒ ናይ ኢትዮጵያ ክበሃል በቃ ሃረር ኢሉ ኣሎ ሰልጦን ድማ ብሓቢርና ንሪኦ ማለት እዩ ያ ቴንክ ዩ ኤልሲ ሕቶ ኣለኩም ድባት ወላስ ከፈና ወዲ ኦኬ ኤልሲ ሓፍተይ በቃ ኣጋጣሚ ህማን ኢሸይ ታኒዓንተ ወይ ይተኽትብ ሰዓት ይከኣቲኺ ክንዛረብ ኣለና ክብል ኢለ ክብረት ይሃበለ ወትም በሉን ዝብሉና ትማይ ንበል እንዲያውም ሞር ሕጂ ምክንያት ኣለና እሱራትና ክፍትሑ ከነእዊ ኣባ ከነፈስካን ከርሚያ ንሩስያ ዝደገፋስ ከመይ ይመስለኪ ከርሚያ ሲ ከርሚያ እንዳትበሃል ቆይታታ ኣብ ሩስያ ምስ ወረረታ ኢሳያስ አፈወርቂ ዝደገፈ ምድጋፍ ጥራሕ ኣይኮነን ኣብቲ መጀመርያ ግዜ ናይ ወፃእተኛታት ክስታይ ቪዚት ዝገበሩ የማነ ገብረኣብን እዚ ዑስማን ሳልሕን እዮም ክሪሚያ ከይዶም ቪዚት ዝገበሩ ቨሪ ሳድ ኣብ ጀነራል ኣሰምብሊ እውን ኣብስቴን ክገብሩ እናኸኣሉ ደጊፎም ሕጂ ኦፍ ኮርስ ብሓይሊ ኣምላኽ እግዚኣብሔር ኣምላኽ ይሓግዘና እምበር ኣብ ኢንተርናሽናል ኮሚኒቲ ኤርትራ ንበይና ካብተን ኣፍሪካ ሃገራት ንሩስያ ዝደገፈት እያ ስለ ዝወረረት ሕጂ እንታይ ግን ብል ኣነ ሱታት ካብኡ ሸሚረ እንድሓስብ ብዝኾነ እግዚኣብሔር ኣምላኽ ይሓግዘና በቃ ነቲ ህዝቢ ይውፅእ ህዝቢ ርአይ እቲ ስርዓት እብለኩም ኣለኹ እቲ ስርዓት ናይ ኢሳያስ ስርዓት ሓሌት ህዝቢ ኤርትራ የብሉ ሓሌት ህዝቢ ሃገር ኤርትራ የብሉን ሕሰብ ቦነ ሃገርካ ተሓሊ እንተኾንካሲ ሰባት ሃገሮም ንኸየፀብቑ ክትክልክል ዘይሕጋዊ ክትገብሮ ከይነድቁ ገዛ ኣባይቲ ከይሰርሑ ክትክልክል ዋላ ነቲ ተበላሹ ዘሎ መንደቃት ንኸይለኪ እሞ ከየፀብቆ ትኽልክል እዚ ናይ ጥዕና ኢኹም ትብሉ ኣይመስለንን እዚ እቲ ሰብኣይ ቀዳማይ ጋኔን ዝሰፈረው ካብኡ ናብኡ ኣንስተይቲ ጋኔት ዘላቱ ሰብኣይ ጨርሒት ትበሃል ጋኔን ዘላቱ ሰብኣይ እዩ ካልኡን ማዓታ ጋኔን ዝሰፈርዎ ስለ ዝኾነ ንሕና ጽቡቕ ጋኔን ድማ صحفت إذا ጨርሒት ካበያ መጽያ تا ጨርሒት ትበሃል ሓደ ሰብኣይkom ኢሎም ና ሓደ መዓልቲ ከምኡታት ዝረኣዮም ሰብኣዮም ብዙሕ ከምኡታት የውፅኦም ኣጋንንቲ ጨርሒት ትበሃል ኣጋንንቲ ዘላቶም መራሒ እዩ ናይ ኢትዮጵያ አክቲቪስት መሲለዮም ከየትኛው ጋር ነው ትጣዩ ኢሎምንስ ኤርትራ ካለው ጋይ የኔ ልጅ እሱማ ጨርሒት የምትባል አጋንንት የሴት አጋንንት ያለችበት መሪ እኮ ነው ካወቅነው እኮ ቆይተውናል አብገዳም ገለ ሳይዘብሉ ይኦም ፈሊጥናዩ አምላክ ሐግዝኪ ኢሎም አነ እኮ ሁሉ ጊዜ ይዛረብ ንወድ ባካሮ ከይመተሽዑ ረኺበዮ አጋጣሚ አባ ማሪኖ አሪፎም ቀብር መስገድኩ አታታርካሲ ጨርሒት በኋላ አጋንንት ላቱ ኢሎም ምን ተወልኩ ሹያቴ እኮ በጽባሂቱ ያብሳለስቱ ከኢትዮጵያ መጥሽው ይልኒ አትፍተ ጨርሒት ሆለል ዝብኔሩ ሞተን አጋንንቱ ናይ ተኸባቢሽም ከህልዎን ታይፈሊጥ ነበር ስርሑ ዘበለይ ልን በቀረባ እንዲ ዝፈልጡ አነ ዋላ ሓንቲ ዳውት አይገብርኒ አይጠራጠርኒ ተኽክል ሰብ ዝገብሮ ስራሕ አይኮነን ዝገብር ሰብ አይዚልኒ
እጂ ብዙሓት ዝፈልጥዎ ድማ ከምኡ እዮም ዝብሉ ብቐረባ እውን ዝፈልጥዎ ብዙሕና ካልእ ከምኡታት ይዛረቡ እዮም ኣጋንንቲ ከም ዘለዎ እኳ ምንም ትጠራጠር ኣይትኽን ምክንያቱም ሰብ ዝሰርሖ ስራሕ ኣይኮነን ዝሰርሕ ዘሎ 34 ዓመት ንህዝቢ ካብ ሜዳ ትጠራጠር ኣይትኽን እንዳቐንፀለ ዝመፀ ሰብኣይ ናይ ደም ምስታይ ዝለመደ ናይ ሰብ ደም ተዘይቀቲሉ ዘይቀስን ሰብ ክንደይ ድዮም ድርሸኑ ክንደይ ድዮም ዝጠፍኡ ክንደይ መስዋዕቲ ድማ ከፍልህሉ ከምዞም ሳክሪፋይስ ዝገብሩ ኣጋንንቲ ስለዚ ኣምላኽ ይገላግለና ጥራሕ ካብ ሰብኣይ እዚ ኣይ ሃቭ ኖ አይዲያ በኸመይ ግን እሱ ከይከደ ምንም ኣብ ኤርትራ ቅሳነትን ሰላምን ኣይክህሉን እዩ ኣመንቲ ድፀልእ ክንደይ ኣመንቲ ድዩ ኣሲሩ ዘሎ ኣብ ኤርትራ ዋላ ንፓትርያርክ ዝኣስር 16 ዓመት ክፈርሕዎ እቶም ካህናት ዋላ ከይፅሉ እዮም ዝፈርሑ ሓንቲ ኣብነት ክበኩም ሓንቲ ሰበይቲ ዝፈልጠን ተኣሲረን ወደን ንኮርስ ገለ ክገብር ኢሎም ሓፂር ኮርስ ሰዲዶሞስ ሞሊኦ ኣብ ካልእ ዕቑባ ሓቲቱ ሕጂ ኣሲሮመን 50,000 ክትከፍልለክ ተባሂለን ከምኡውን $5,000 ብዝያዳ ተኣሲረን ኣብ ዓዲ ኣቤቱ ሕጂ ሓደ ብዙሓት ወለዲ እሰሩ ነይሮም ሓደ ካህን ድማ ተኣሲሮም ሕጂ ኣብቲ ክስታይ ጸሎት እስክንግበር ንማህለል ኢሎም ክምህለሉ ምስ ጀመሩ መንግስቲ ክትግልበጥ ዲኻ ትምህለል ዘለኻ ኢሎም ክትክት ኣቢሎም ነቶም ካህን ሰኔን ዝነግራኒ ቤተሰብ እዮም ሕጂሲ ሕሰብ ዋላ ትምህላል ከማን መንግስቲ ትግልበጥ እዩ ዝመስሎም በቃ ይፈርሑ ስለ ዝኾኑ ይክዝ ሰይጣን ምህለል ኣይፈቱን እዩ ሰይጣን ጸሎት ኣይፈቱን እዩ ሱ ዋላ ክንፅልይ ከለም ሰብሲ ኣብ ገዙ ክፅልይ ዘሎ ኣብ ኤርትራ ብሕልፍሲ ይፈርሕ ኩሉ እጂ እዚ ናይ ብሓቂ ታሪክ እዩ ዝነግረኩም ዘለኹ ስለዚ እወ ኣጋንንት ኣለዎ ካልእ ብዙሕ ነገር ዝገብሩ ኣለዎ ኣጋንንት ከም ዝሰፈሩ ዝፍለጥ ካልእ ግዜ ክዕልለኩም ይበሉ ብሩኽ ምሸት ደሓና ምስ ኤልሴ ብሩኽ ለይቲ እምበር ፍቅለይቲ ኮይኑ ያባና እወ ገጣሚ ሓፀር ይኽምፅኺ ብዝኾነ ኣዝና ነመስግን ስለቲ ሓበሬታ ስለኩሉ ነገር برتعي أملاك كل آمين مسكولهنا يعني اللي كبرت يهاب اللي عدل سلذهب كان أوكي good night